ክቡራት ኣሕዋተይ፣ እንኳዕ ደሓን መጻኽን። ስመይ ኤደን እበሃል። ሎማዓንቲ ከዓ ሓሲበ ሓሲበስ ኣብቲ ሓደ ቻነለይ ብዙሕ ናይ ቦርሳታት ማለት እዩ ቪድዮታት ሰሪሐ፣ ግን ኣብዚስ ፈጺመ ገይረ ይፈልጥን እየ እሞ ሎማዓንቲስ ናይ ቦርሳታት ፋን ስለ ዝኾነ፣ ቦርሳታት ስለ ንፈቱ፣ ምስኣተን ናይ ቦርሳታት ከዕልለን ኢለ መፅየ። ካብዚኣ ሓንቲ ክጅምር እየ ማለት እዩ። እታ ቪድዮ ሓንሳብ ክነፅንሓ ኢና ማለት እዩ። ምክንያቱ እዚኣ ቪድዮ ካብ ዝሰርሓ ድሮ 3 ዓመት ዶ ገብር ክንድኡ ትገብር እያ። So the reason እዚ ቦርሳታት ደርእየክን ዘለኹ ሕጂ ባዕሎም እቲኦም ካምፓኒታት ማለት እዩ ሪች ኣውት ገይሮም ነዚኦም ዩቱበራት ይሰዱልና እዮም ማለት እዩ። So ይሰዱለይ ነይሮም። ብሙሉእ ቦርሳ ዝሰዱለይ ዳርጋ 400 ዋግኡ፣ 380 ከምኡታት ዋግኡ። ብጣዕሚ ፕሮፌሽናል እዩ። ልክዕ ከምቲ ኣብቲ ክቡር ኬድካ ትገዝኦ ልክዕ ከምኡ እዩ ማለት እዩ። ዋላ ስፌቱ ዋላ ገለ ኣብ ሓደ ፋብሪካ እዩ ዝስራሕ። ሕጂ ድሕሪ ክንደይ ማለት እዩ ትራምፕ ታሪፍ ምስ ገበረሎም ቻይኒዝ፣ ወል ንሕና ኢና ንሰርሖ እዚ ኩሉ ቦርሳ ካብ ሜድ ኢን ኢታሊ ከኣሶም ከዓ ክስታይ ይገብርሉ፣ እዚ ሎጎ ገብርሉ፣ ግን ኣብ ቻይና ኣብ ሓደ ካምፓኒ እዩ ዝስራሕ። So እዚ ኩሉ ሰብ ድገዝእ ዝነበረ 5,000 6,000 ሂቡ ክሳብ 40,000 ዋግኡ ኣሎ ድገዝእ ዝነበረ ብ400 ትገዝኦን ሓደ ዓይነት እዩ ማለት እዩ። ፍልልይ ዘይብሉ ኣብ ሓደ ፋብሪካ ዝተሰርሐ። So ብኸምኡ እየ ከርእየክን ደሊ፣ ከመይ ገይሮም ሌበል ገይሮም ከም ዝሰዱለይ ዝነበሩ ከዓ ከርእየክን እዩ። ቅድሚኡ ግን እቲኦም ክቡር ዝገዝኡ ዝነበሩ ሰባት ከመይ ተጎዲኦም ከም ዘለዉ ንእሽተይ ቪድዮ ዝቐዳሕክዋ ከርእየክን እየ። እንደገና ከዓ ኣብ መጨረሻ ማለት እዩ እዚኦም ዝሰዱለይ ዝነበሩ ናቶም ሊንክ፣ ንዓይ ከማን ኩፖናት ነይሩኒ ኣብቲ ኦሪጂናል ቪድዮስ ኩሉ ፕራይቬት ገይረዮ ነይረ። ክስ ሓደ ሓደ ይኹን ስለ ደስ ደይበለክንሲ ኣይደወነ ኦፈንድ ከይገብረክን ኢለ ማለት እዩ። ይፋ ክገብሮ እየ ኣብቲ ሓደ ቻነል እየ ማለት እዩ። ኣብዚ ከዓ ሊንክ ክሰደልክን እየ። ብዝኾነ ንስማዓዮም እንታይ ይብሉ ኣለዉ። ግን ኣስተውዕላ፣ ናብ ምግዛእ ከይትጎያ። እዚ ግዜ ከመይ ይቕየር ከም ዘሎ ትሪኦ ኣለኽን። ሜቢ ከማን ካብዚ ንላዕሊ ክሓስር ስለ ዝኽእል እዩ። 400 ቅርሺ ከማን ሕሱር ኣይኮነን፣ ዶላር ማለት እዩ። 400 ሕሱር ኣይኮነን። So ናብ ምግዛእ ኣይትጉየያ። ኣስተውዕላ፣ ረኣየኦ ከመይ ይኸይድ ከም ዘሎ። ዳሕራይ ከዓ ካብዚ 400 ንላዕሊ ከማን ክሓስር ስለ ዝኽእል ማለት እዩ። So ቅድም ናብቲ እንታይ ይኸውን ከም ዘሎ ቅድም ከሕልፈክ። They rob you blind and you thank them for it. That's a tragedy. That's a scam. That's why I'm saying this right now. Americans, you don't need a tariff. You need a revolution. For decades, your government and oligarchs won't ship your job to China. Not for diplomacy, not for peace, but to exploit cheap laborers. And in the process, they hollowed out your middle class, crushed your working class, and told you to be proud while they sold your future for profit. Say, as long as there's a tag saying "Made in China," the bag can never be luxury. However, in fact, more than 80% of the luxury bags in the world are made in China. But those luxury brands just won't acknowledge that. They take almost finished bags from China factories back to their own factories and just do the repackaging and logo installing, something like that. That way, the bags will appear at their boutiques as made in Italy or made in France, you know, those sophisticated European countries, which make you feel mysterious, royal, and thus luxury. Now, close your eyes. Let's just do a little very easy experiment in your head, okay? Imagine that you have an Hermes bag, and suddenly the label on it changed from made in France into made in China, while everything else, like leathers, zippers, and hardware, remain the same. Do you suddenly feel that your bag is not as luxury as before? If you do, that means you have been misled and poisoned by the market campaign of those luxury brands for too long. Welcome to the real world. Now you see, those bags are made in China by our intelligent and diligent Chinese artisans. Let's not be poisoned and misled by the market campaign any longer and be a real person. Buy a bag from us, from our factory in China. See the real world for yourself. Crash out. Seriously, I'm crashing out. China, they on our ass. Let me tell you something. Y'all see all these damn bags that I have? Okay? These are the bags they're talking about. Like, I have a Birkin, a Fendi, a Louis. I've never even used this bag yet. A Chanel, Louis, Fendi, Chanel, Chanel, Gucci, Louis. And you're telling me what I have spent on all these bags, I could have went to China and got them and not spent all this money? China, I'm coming, I'm coming. But let me just show you all the bags that I actually really have. Look at this. Jacquemus, Louis, Louis, Hermes, Louis, Dior, three Chanels, Fendi, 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 YSL, Chanel, Louis, Chanel, Chanel, Louis, Gucci, Gucci, Chanel. All of this stuff I spent my hard-earned money on. All of this. Are you freaking telling me that I overpaid for all of this shit? Let me go on Expedia or wherever and find me an airline ticket to China because I'm coming. I'm coming to see y'all. Look for me. And I also want to add that this boy wallet, it legit say made in France. Made in France. I am now checking all my shit. China. ሶ መጀመርያ እዚ ናህና ቦርሳ፣ እዚ ናተይ ቦርሳ ትሪኦ ዘለኽን ከምዚ ኣብ ጽርግያ ገለ ትገዝኦ ገለ ኣይኮነን። ብጣዕሚ ኳሊቲ ልክዕ ከምቲ፣ ይበልጽ ከማን። ሓደ ሓደ ግዜ ሓንቲ ጓል ከማን ትነግረኒ ነይራ፣ ገዚኣ 5,000 ሂባስ እቲ ማተርያሉስ ከም ቀደም ዘይኮነ፣ እዚ ናትኪ ክጽብቕ ገለ ትብለኒ ነይራ። ሶ እቲ ሬፕሊካ ከማን ይጽብቕ ማለት እዩ። ሶ፣ እዚ ዘርእየክን ዘለኹ ሕጂ እቲ ዝሰደዱለይ ከመይ ገይሮም ፓኬጅ ገይሮም ከም ዝሰዱለይ እየ ከርእየክን ደልየ። ማርክ ኣለዎ፣ ካርድ ኣለዎ ማለት እዩ። ናይ ኣውቶራይዜሽን ካርድ ኣለዎ፣ ኣውቶራይዝድ ዝኾነ እዩ። ዋግኡ ከዓ 380 ዶላር ማለት እዩ። እዚኣ ኮኮ ሻነል እያ ማለት እዩ። ኣብቲ ኦሪጂናል ዋግኡ ክትሪኦ ከለኻ ከዓ ካብ 5 ክሳብ 6,000 ይሸጥ ማለት እዩ። ኣብዚ ናይ እዚኦም ቻይኒዝ ከዓኒ 380 ይሸጥ ማለት እዩ። 380 ከማን ኣነ ክንድኡ ሂበ ኣይገዝእን እየ፣ ብነብሰይ ማለት እዩ። ዳሕኒ ኣነ ብዙሕ ግድብለይ፣ ካብ 60 70 ቅርሺ ንላዕሊ ከውፅእ ኣይደልን እየ ንቦርሳ ማለት እዩ። Just let you know. እዚኣ ትቕፅል ከዓ ጉቺ ማለት እዩ። እዚኣ ክልተ ቦርሳታት እዮም ሰይዶምለይ ነይሮም ደይርስዖ። እዚኣ ዳዮኒሲስ ገሊኣ ትበሃል። ናይ ብሓቂ ረዚን በቃ ሓፍ ዘይብል ቦርሳ ከም ዝርኢ ይፈልጥኒ። ኩሉ እቲ ናቱ ሌበል ከዓ ከምዚ ኢሉ እዩ ዝመፅእ ማለት እዩ። ዋግኡ ከዓኒ ኣብዚ ናይ ቻይኒዝ 380 እዩ። ኣብ እንዳ ዲዛይነራት ተኺድካ ከዓኒ ካብ 5 ክሳብ 6,000 ይሸጥዎ ማለት እዩ። ሶ፣ ኣብኡ ከለኹ ጥራይ ከርእየክኒ ከመይ ከም ዝመስል። ኢማጂን፣ 6,000 ሂብካ ነዚ ክትገዝኦ ከለኻ እንደገና ከዓ ልክዕ ብ380 400 ከዓኒ ልክዕ ከምኡ ከዓ ካልእ ሰብ ሒዙ ክትርኢ ከለኻስ እንታይ ይስማዓካ ማለት እዩ። ብጣዕሚ ስዌድ እዩ እዚ ውሽጡ ትሪኦ ዘለኽን። ናይ ብሓቂ ፅቡቅ እዩ ማለት እዩ። ዋላ ስፌቱ ዋላ ገለመለ ብጣዕሚ ኳሊቲ ካብቲአን ዝፈትወን ቦርሳታተይ ሓንቲ ማለት እያ እዚኣ። ኣክቹዋሊ ብጣዕሚ ስለ ዝፈትዋ ጓለይ ምስ ተመረቐት ካብ ኮሌጅ ሂበያ ማለት እዩ ንዓ፣ you know። እዚኣ ከዓ ጉቺ ኮይና ንእሽተይ ማለት እያ። ከምዚ ኣብ መርዓ ገለ ክትከይድ ከለኻ ትሕዛ ንእሽተይ ዋለት እንድያ። ብጣዕሚ እያ ፅብቕቲ፣ መትሓዚ ገለ መለ ኢለዋ። እዚኣ ከማን ንጓለይ ሂበያ ማለት እዩ። ብጣዕሚ ፅብቕቲ። ኣይ ቲንክ ዋጋኣ 320 ዶላር እያ ነይራ ተዘይተጋገየ ማለት እዩ። ፓኬጅ ዝገብርዎ ማለት እዩ። ልክዕ ከምቲ ኦሪጂናል ዝገብርዎ ማለት እዩ። ከምታ ዝበልኩኽን ኣብ በዓል ፓሪስ ኣብ ኢታሊ ምስ ከደ ጥራይ ሎጎ ይገብርሉ፣ ሜድ ኢን ኢታሊ፣ ሜድ ኢን ፍራንስ፣ እዚ ናትና ግን ሜድ ኢን ቻይና። እሳ ጥራይ ፍልልይ እምበር ኳሊቲኡ ዋላ ገለ መሊኡ ዋላ ሓንቲ ፍልልይ የብሉን። መብዛሕትኡ ውሽጡ ስዌድ እዩ ማለት እዩ። ከምዚ ጭጉር ዝበለ ሌዘር ምሽ ኣለክን። ብጣዕሚ እያ ጽብቕቲ። እዚኣ ከዓ ንጓለይ ሂበያ ማለት እዩ። ሎንግ ታይም ኤጎ። ያ፣ እቲ ካብተን መጀመርያ ዝሰደዱለይ ማለት እዩ። ቅድሚ 3 ዓመት ገለ ኸውን። ኤኒወይ፣ ብጣዕሚ እየ ዝፈትዋ እዚኣ። ስለ ዝፈትዋ እየ ከዓ ንጓለይ ሂበያ። እዚኣ ትቕጽል ደርእየክን ከዓ፣ ኩሉ ሻዕ ተሪእኽናኒ እዚኣ ሒዘ ኢኽን ትሪኣኒ፣ ምኽንያቱ ናይ ብሓቂ ዝፈትዋ ናተይ ፌቨሪት፣ ሽማ ከዓኒ ከምዚ ሞኖግራም ኢምፐረር ናይት እዩ ዝበሃል። ሓሊፋኒ ሽማ። ኤኒወይ፣ ብጣዕሚ እየ ዝፈትዋ። ጸሊም እዩ፣ ጸሊም ቦርሳ እፈቱ እየ ኣነ ካብ ቀደም እዩ ማለት እዩ። ከምዚኣ ጸላም ኣለሃኒ፣ ዓባይ ከኣላትኒ ብድሕሪ እዚ ቪድዮ ምስ ሰራሕክዋ ዝመጸትኒ ማለት እዩ። ልክዕ ከምዚኣ ከላ ኣጸቢቓ ገጃፍ ግን፣ እዚ ሌጎ ናይ ሉዊ ዘለዋ ማለት እዩ። ብጣዕሚ እየ ዝፈትዋ ንሳ ከዓ። እዚኣ ግን ናተይ ፌቨሪት። ኩሉ ኣለዎ እዩ፣ ዋላ ዳስት ባግ ዋላ ገለ መለ። እቲ ባክሳት ገለ ኣይድርብዮን እየ፣ የቐምጦ እየ። ዋላ እዚ ሕጂ ንኣብነት፣ እንተ ደኣ ኣብ መኪና ከለኻ፣ ማይ ሓሪሙ ክንዲ ቦርሳኻ ሒዝካ ትወፅእ፣ ኣብዚኣ ባግ የእትው ተብላ። እታ ናታ ባግ ኩሉ ግዜ ምሳኻ ሒዝካያ ኣብ መኪናኻ ክትከይድ ኣለካ። ሶ ማይ ክሃርሞ ስለ ዘይብሉ እዚ ሌዘር ብጣዕሚ ማይ ኣይፈቱን እዩ። ሶ ብኸምኡ ካባይ ኣይፈልዮን እየ ማለት እዩ እዚ ባግ። ኤኒወይ፣ ከም ትሪኣ ዘለኽን እዚኣ ትፈትዋ ቦርሳይ ኩሉ ግዜ ዝገብራ ማለት እዩ። ያ፣ ብጣዕሚ እያ ጽብቕቲ። ያ፣ ስፔሽስ እዩ፣ ኩሉ እዩ ከዓ ዘእቱ። ብዘይ ገለመለ ማለት እዩ። 400 እኳ ተዘይሃብኩላ፣ ሚእትን ገለንስ መውጻእኩላ ነይረን እዚኣ። እምበር ናይ ብሓቂ ዋጋኣ፣ ኣይ ቲንክ ተዘይተጋጊ 420 እዩ ነይሩ መስለኒ፣ ንዓይ ክትሰደለይ ከላ። ብጣዕሚ፣ ብጣዕሚ ኳሊቲ ቦርሳ ተደሊኽን ኣብ ዘለክን። ግን፣ ሕጂ እንታይ ይገብሩ ኣለዉ መሲልክን እቲኦም ቻይኒስ፣ ቪዛ ይቡኻ ማለት እዩ፣ ን248 ሰዓታት ፍሪ ቪዛ ይቡኻ፣ ከይድካ ድላይካ ዓዲግካ ትመጽእ ማለት እዩ። ከምኡ ይህቡ ኣለዉ። ሶ ካብቲ ፋብሪካኦም ከይድካ ክትገዝኦ ከዓ ብሕሱር ትረኽቦ ትኸውን ማለት እዩ፣ ኢን ዘ ፊውቸር። ሶ ኩሉ ግዜ ኣይትተሃወኻ ጥራይ ናብ ምግዛእ ማለት እዩ። ጥራይ ክትሪኦኦ ግን እቲ ሊንክ ክገብረልክን እየ ማለት እዩ። እዚ ኸኣ እቲ ናይ ብሓቂ ዋግኡ 2400 ማለት እዩ። 2400 ኣብዚኣ ዝረኣኹዋ ማለት እዩ። So you guys, as you can see, this is one of the best bags I ever seen. Oh my God, I can't wait to carry it. You can carry this one to work or to anything, casual or classy, it's up to you, but you can definitely carry it for work. That's what I would carry. So beautiful, and I love the stand. Let me see. I love how shiny they are. እዚኣ ትቕጽል ከኣ ካብቲአን ዝፈትወን ቦርሳታት ሓንቲ እያ ማለት እዩ። እዚ ከኣኒ ናብ ዝኾነ ሾፒን ወይ ከኣኒ፣ ኣብ ዝኾነ ቀሊል ነገር ክትከይድ ከለኻ ሒዝካያ ትኸይድ ማለት እዩ። ክሮስ ጌርካ ትሽከማ ትኽእል ኢኻ። ፖቸት ሜትስ እያ ትበሃል። ብብዝሒ ሰብ ዝገዝኦ ማለት እዩ። ብጣዕሚ እየ ዝፈትዋ ኣነ። ንእስ ዝበለ ከዓ ሰምታይምስ የድልየካ እዩ። ኩሉ ግዜ ዓቢ ቦርሳ እየ ዝፈቱ፣ ዓቢ እየ ዝገብር፣ ግን እዚኣ ከዓ ከርእየክን። ብጣዕሚ ረዚን ዝኾነ እዩ እዚ ቦርሳ እዚ ማለት እዩ። ብጣዕሚ ካብቲ ዝረዘነ ቦርሳታት ሓደ እዩ ዘለኒ ማለት እዩ። ከምዚ ትሪኦ ዘለኽን፣ እቲ መኽፈቲኡ ገለመለ ኩሉ ኦሪጂናል ማለት እዩ። ከምቲ ዝበልኩ ናብ ሓደ ፋብሪካ እዩ ዝስራሕ። ካብቲ ክቡር ትገዝኦ ወላ ሓንቲ ፍልል የብሉን። ዋላ ስፌቱ ገለ ረእዮ ኢኽን ብደንቢ እዩ ዝስፈይ። ዋግኡ 384 እዩ ነይሩ። ሸዋዕና ክገዝኦ ከለኹ ማለት እዩ። ማለት ክሰዳለይ ከለዋ መሪፀ ባዕለይ ስለ ዝመርፆ 380 ነይሩ። ያ፣ ከምዚ ትሪኦ ዘለኽን እዩ። ምስ ከፈትክንኦ ከምዚ ንእሽተይ ገለ መስል እምበር ኩሉ ዘድልየካ እዩ ዘእትወልካ። በዛ ድሕሪት ጥራይ ከማን ቦርሳኻ፣ እዚ ቴሌፎንካ፣ እዚ ዓባይ ቴሌፎን ከምዚ ንሕና ፕላስ ማለት እዩ፣ ኣይፎን ፕላስ ከምኡ ዋላ ተእትያ ማለት እዩ። ከምዚ ትሪኣ ዘለኽን ብጣዕሚ ጽብቕቲ። ዝተፈላለየ ሕብሪ ትገብራ ትኽእላ ኢኽን። ካልእ ዓይነት ሕብሪ ከማን ኣሎ ተደሊኽን፣ እቲ መንጠልጠሊኡ ወይ ከዓ ጸሊም ገለ ገለ ትገብርኦ ትኽእላ ኢኽን ማለት እዩ። እቲ ቦርሳ ንባዕሉ ማለት እዩ። እንተ ደኣ ከምዚ፣ ሰምታይምስ ሰብ ኣሎ ሎጎ ናይ ሉዊ ክገብር ዘይደሊ፣ ከምቲ ጸላም ዘርኣኹኽን ሕብእ ዝበለ ማለት እዩ። ብዝኾነ ግን እዚኣ ብጣዕሚ እያ ጽብቕቲ፣ ከርእየክን ስለ ዝደለኹ። ኩሉ እዚ ቪድዮታት ክትሪኦ ትደልያ ከዓኒ ኣብቲ ሓደ ቻነለይ እንድዩ ክስታይ ክገብረ፣ ፕራይቬት እንድዩ ዘሎ ኩሉ፣ ይፋ ክገብረ እየ እሞ ሽዑ ከም ድላይክን ኣቲኽን ክትሪኦ ትኽእላ ኢኽን። ወላ ንእሽተይ ፕሌይሊስት ክሰርሐልክን እየ፣ ኩለን እተን ቦርሳታት ኣብ ሓደ ክእክበን እየ፣ እሱ ክትሪኦ እየን ምእንቲ። እዚኣ ኸ ናይ መጀመርያ ክሰዳለይ ከለዋ ማለት እዩ። እዚኣ ናይ መጀመርያ ሰይደናለይ፣ ቅድሚ እዚአን፣ ዳኒ ብሌክ ሰይዶምለይ ነይሮም። ዳኒ ብሌክ ማለት ናይ ኒውዮርክ ካምፓኒ እዮም፣ ንሶም ዓበይቲ ካምፓኒ እዮም። ዋላ ንሓበሻ ከማን ብዙሕ እዮም ዝህቡ፣ ዓመት ዓመት ይህቡኻ እዮም፣ ማለት እዩ ቦርሳ ዩቱበር ተኾንካ። ኤኒወይ፣ ንሶም ሰይዶምለይ ነይሮም፣ ብድሕሪኦም ከዓ እዚኣ ማለት እዩ፣ ካብ ሉዊ ናይ መጀመርያ እዚኣ ማለት እዩ። ብጣዕሚ ዝፈትዋ ቦርሳ እዚኣ ከዓኒ ትራቭል ክትገብር ከለኻ ዓብዪ ማለት እዩ፣ ክትገይሽ ከለኻ ብጣዕሚ ጽብቕቲ ኩሉ ነገር። እዚ ኸዓ ጉቺ ማለት እዩ፣ ቡክፓክ እዩ ማለት እዩ። ሽዑ ወደይ ስለ ዝመሃር ዝነበረ ንዑ ሂበዮ። ናይ ብሓቂ እዚኣ ኸዓ፣ እዚኣ ቡክፓክ እዚኣ ገጅፍ እዩ፣ ንኩሉ ነገር ዝኣኽለልካ ማለት እዩ። ብፍላይ ንተምሃሮ፣ ንዓና ከማን፣ ከምዚ፣ ኣብ ካዥዋል ነገር ክንከይድ ከለና እንታይ ከይብለና ማለት እዩ። ብጣዕሚ ጽቡቕ እዩ። ሕጂ እምበረይ ናብታ ዳኣለኽዋ፣ ናይ ትግርኛ ቪድዮ ናብኣ ክሓልፍ እየ ማለት እዩ። ብዙሓት ኣይተሓጎስክንን ነርክን፣ ምክንያቱ ኢንቨስትመንት እኮ እዩ ገለ ኢልክናኒ። ኖ፣ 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 ኖ። ኢንቨስት ክትገብራ ተደሊኽን ወርቂ ኢኽን ትገዝኣ። ቦርሳ ሕጂ ርኢኽንኦ፣ እዚ ቦርሳ ኩሉ ሰብ ከሲሩ ማለት እዩ። ወርቂ ተኾይኑ ግን፣ ኣይባላሾን እዩ፣ ኩሉ ግዜ ወርቂ እዩ፣ ገንዘብ እዩ ማለት እዩ። ሶ ናብታ ቪድዮ ክንሓልፍ ኢና። መጀመርታ ቅድሚ ምዝራብ ግን ማለት እዩ፣ ብዙሕ ሰብ ስለ ዝዛረብ፣ ሓንቲ ካብዚኣ ቦርሳ ኣነ ኣይገዛእኩን፣ ጊፍት እዩ ዝመፀለይ ካብ ካምፓኒ ማለት እዩ። እዚኣ ክነግረክን ፈቱ። ኦኬ፣ ክቡራት ኣሕዋት፣ መጀመርያ ዲዛይነር ቦርሳ ከማን ኣነ ዳሕኒ ካብ በዓል ሮስ ገለ ይነግረክን እየ ኩሉ ግዜ፣ ካባኽን ዝሓብኦ የብለይ። ካብ በዓል ሮስ ገለ ኣማዞን ገለ እየ ዝገዝእ ነይረ። ኣብኡ መዓት ኣሎ፣ ዲዛይነር ባግስ ኣሎ፣ ሕሱር ማለት እዩ፣ 50 60 ቅርሺ በቃ። ሰምታይምስ 40 ቅርሺ ገለ ትረኽቦ ካብኡ እየ ዝገዝእ ማለት እዩ። ሶ፣ መጀመርያ ዲዛይነር ቦርሳ ዝሰደዱለይ ቴዲ ብሌክ ይበሃሉ፣ ናይ ኒውዮርክ ካምፓኒ፣ እቲኦም ዝዓበዩ ማለት እዮም። እቲ ናቶም ቦርሳ ከዓ ከምዚ ይመስል፣ የምርፁኻ እዮም። ኦኬ፣ ቴዲ ብሌክ ይበሃሉ። እዚኦም ናይ ብሓቂ ሪስፔክት ዝኾኑ ካምፓኒ፣ ኣነ ዝፈትዎም ማለት እዩ። ዓቢ ቦርሳ እየ ዝፈቱ። ሶ ቶት እዩ እዚ ማለት እዩ። መዓት ነገር እዩ ዝሕዘልካ። ዋግኡስ 450 ድዩ ገለ እዩ ዋግኡ። ኣብ ሴል ከማን እዩ ነይሩ ክሰደለይ ከሎ። ሶ ከምዚ ግረይ ሕብሪ ከዓ ብጣዕሚ እየ ዝፈቱ። ሶ ማይ ክላች መዓት ነገር ተእትወሉ ትኽእል ኣብዚ። ነዴታት ፅቡቅ ማለት እዩ። ውሽጡ ስዌድ እዩ። ሶ እንተ ደኣ ዝኾነ ነገር ዝተገደስክናሉ ክገድፈልክን እየ ክስታይ። ኦኬ፣ በብሓደ ክርእየክን እየ ማለት እዩ። ካልኣይቲ ብጣዕሚ ዝፈትዋ ቦርሳይ ማለት እያ። እዚኣ ካብ ሉዊ ቨታን እያ። ሶ እቲ ሉዊ ቨታን ምስ ንእሽቶ ዝበላ ካምፓኒታት ዝሰማምዑ ምሽ እቲ ናቶም ፕሮዳክት የሕስር ኣቢሎም ሸጥዎ ማለት እዩ። ጃኒ ፍልይ ዝበለ ስለ ዝፈቱ እየ እዚኣ መሪፀ። ደስ ኣይትብለካ? ተደሊኻ፣ መንጠልጠሊ ኣለዋ። ውሽጡ ከዓኒ ከምዚ ስዌድ ነገር እዩ። በዚ ከዓ ትኸፍቶ ትኽእል ኢኻ ተደሊኻ፣ ክዓበየልካ ተደሊኻ፣ ተንእሶ ከዓ ተደሊኻ። ኦኬ። ሶ እዚኣ 420 እያ ዋጋ ማለት እዩ። ከምቲ ዝበልኩኽን ኣነ ናይ ማተርያል ሰብ ኣይኮንኩን። ባዕለይ ኣይገዝእን እየ ከምዚ ክቡር ቦርሳ። I'm sorry, that's me፣ ኣነ ማለት እዩ። ተትገዛእ ኮንኩን ከዓ that's okay፣ ሽግር የብለይን። ግን፣ ኣነ ናይ ማተርያል ሰብ ኣይኮንኩን። ግን እቲኦም ካምፓኒ ስለ ዝሰዱለይ እየ እምበር ብኻልእ ኣይኮንኩን። ኦኬ፣ ምስ ካልእ ቀይረ ኣለኹ መስለኒ እዚኣ መቐመጢታ። ባይ ዘ ወይ፣ እዚ ምስኡ እንዲ ድመፅእ እዚ መኽደኒኡ ማለት እዩ። Yeah. I love that. ኦኬ፣ ክቡራት ኣሕዋት፣ እዚኣ ከዓ ዝቁርብ ግዜ እያ መፂኣለይ ማለት እዩ። ሽነል ባግ እያ። ሽነል ኮኮ እዩ ዝበሃል እዚ፣ ሚድየም እያ ማለት እዩ። ዓብዪ ይኮነን ንእሽተይ ኣይኮነን። እዚኣ ከዓኒ፣ 400ን ገለን እያ ዋጋ። ኤኒወይ፣ ክገድፈልክን እየ እቲ ክስታዩ። እዚ ውሽጡ ቀይሕ እዩ ማለት እዩ። ምስ ደም በጊዕ ነገር። ኩሉ ግዜ ክመፅእ ከሎ ከዓ ናቱ ኣውተንቲኬሽን ካርድ ኣለዎ። ናቱ ካርድታት ኣለዎ ምስኡ ዝመፅእ። ኩሉ ግዜ ምሳኻ ትሕዞ ማለት እዩ። ተክሸጦ ገለ ደሊኻ በቲ ካርድ ጌርካ ኢኻ ትሸጦ። ትሪኦ ኣለኹም? ምስታት ናቱ ኣውተንቲኬሽን ካርድ ኣለዎ። እቲ ናይ ብሓቂ እዚ 5000 ዋግኡ። ዓመት ዓመት ከዓ ይውስኽ እዩ፣ ዋላ ተገዚእካዮ ክትሸጦ ከለኻ ዝያዳ ትሸጦ ትኽእል ኢኻ። ሓደ ሓደ ግዜ እንዳኸበረ እዩ ዝኸይድ። ሶ እዚኣ ሻነል ማለት እዩ። ባይ ዘ ወይ፣ ሻነል ከዓ ከምዚ እዩ ዝመፅእ። እቲ ከረጢቱ ማለት እዩ። ካምፓኒ ኔም ኣብዚ ኣለክ። ኦኬ። እዚኣ ከዓ ሓዳሽ ማለት እያ። ጉቺ፣ ጉቺ ብጣዕሚ እየ ዝፈቱ ኣነ። ወላ ጨና ወላ ገለ። ጉቺ ረሽ 11 ዓመት ሙሉእ ተለኸየ። ሕጂ ግን ኣጥፊኦማ፣ ግን ኣብ ኣማዞን ስቲል ረኸባ እየ። እዚ ከዓኒ ኩን ማርጋሬት እዩ ዝበሃል። እዚ ፅምብላሊዕ እዩ ማለት እዩ። እዚኣ ብራንድ ኒው እያ፣ ሓዳሽ እያ ማለት እዩ። ገና ሕጂ እየ ከፊተያ ከማን። ሶ ውሽጡ ከምዚ ይመስል። ስዌድ እዩ ውሽጡ። ሰለስተ ኣለዎ ቦታ። ኣብ ሰለስተ ቦታ ተቐምጠሉ ትኽእል። ኩሉ ናቱ ኣውተንቲኬሽን ካርድ ገለ ከዓ ምስኡ መፅእ ማለት እዩ። ብራንድ ኒው እዚኣ ሕጂ ገና ብሕጂ ፓብሊሽ ገብራ ኣብቲ ሓንቲ። ኦኬ። ኦኬ፣ ክቡራት ኣሕዋተይ፣ ብቐዳማይ እዚኣ ከርእየክን እየ ኢለክን ነይረ። ሕጂ እኳ እዩ ትዝ ኢሉንስ። ዋይ። እቲአን ኣብኡ ትከታተላኒ እኳ ትሪኣኒ ኢኽን። You know። እዛ ዳዮነሲስ እያ ትበሃል። ላርጅ እያ ማለት፣ ላርጅ ድያ? ሚድየም እያ መስለኒ። ሚድየም እያ መስለኒ። እዚ ናይ ርእሲ ናይ ነብሪ እዩ። በዚ ጎኒ ኢኻ ትኸፍታ። ውሽጡ ከዓ ከምዚ ይመስል። ከምቲ ዝበልኩኽን ዋላ ዝተሰርሐሉ ዓመተ ምህረት ኣለዎ ኣብዚ። እቲ ናይ ብሓቂ ማለት እዩ። ኣብዚ ትሪኦ ኣለኹም። እቲ ኣለዎ ኣብዚ ኣበይ ከም ዝተሰርሐ ታግ ኣለዎ። ምክንያቱ እቲኦም ካምፓኒ ምስዚኦም ዓበይቲ ካምፓኒ ምሽ ይሰማምዑ። ዳሕራይ ባዕሎም ይሰርሕዎ፣ ዳሕራይ ከምዚ ይማቐልዎ ማለት እዩ። ንዓኻ ግን፣ እዚኣ ዶ ትሕሸካ ክትገዝእ? 400 ሂብካ፣ 400 እያ ዋጋ እዚኣ። ዋላስ 5000 ሂብካ ነዚ ክትገዝኦ? You know? ሶ እዚኣ ኸዓ ጉቺ ባግ ማለት እያ። ብጣዕሚ እየ ዝፈትዋ፣ ምክንያቱ ኣብ ቀረባ ቦታ ክትከይድ ከለኻ ገጅፍ ቦርሳ ክትሕዝ ተዘይደለኻ እዚኣ ጽብቕቲ ምጥን ዝበለት። ኦኬ። ኦኬ፣ ክቡራት ኣሕዋት፣ እዚኣ ኸዓ ሉዊ ቨታን ማለት እያ። መጀመርያ ካምፓኒ ክሰዱለይ ከለዉ እዚኣ እዮም ሰይዶምለይ። ካብ ኩሉ ደስ ድብለኒ ኣነ እዚ ከረጢት ማለት እዩ፣ ኣይረስሕን እዩ። ኣብቲ ክሎዘትካ ተቐሚጡ ስቕ ኢሉ እዩ ዝረስሕ። እዚኣ መብዛሕትኡ ግዜ እዚኣ እየ ዝገብር። እዚ ሉዊ ቨታን ገጅፍ እዩ፣ ኩሉ ነገር ይሕዘልካ ማለት እዩ። ሶ እንተ ደኣ ወፂና ርሕቕ ኣቢልና ገለ ነዚኣ እየ ሒዘ ዝኸይድ። ኩሉ ነገር እዩ ዝሕዘልካ። ኣለዎ መንጠልጠሊ። ስፒዲ ተሪ ቁፅሪ 30 እያ ትበሃል። እቲ 30 ዕብይ ዝበለ ማለት እዩ። 25 ኣሎ፣ ተደሊኻ ኸዓ 40 ኣሎ፣ ዝዓበየ ማለት እዩ። እዚኣ ኸዓኒ 384 እያ ዋጋ። እቲ ናይ ብሓቂ ኸዓኒ 4000 ድዩ ገለ እዩ ዋግኡ። ናይ ብሓቂ ክብለክን ከለኹ ሲ፣ እቲኦም ካምፓኒ ባዕሎም ዝሸጥዎ፣ ብተዘዋዋሪ ዝሸጥዎ እዮም ደሕስርዎ ማለት እዩ። ሶ ኣነ ኸዓ ሲ እንታይ ገድሽኒ፣ ብተዘዋዋሪ ዝሸጥዎን the same እዩ፣ ፍልልይ ዝበሃል የብሉን። ዋላ እቲ ፓተርን፣ ዋላ እቲ ሃርድዌር፣ ዋላ ሓንቲ ፍልልይ፣ ዋላ ሓንቲ ክንድዚ ኣይትረኽባሉን ኢኹም። ሕጅስ ነዚ ክቡር ዝገዝእ ኣብ ዓሌትና እኳ የብልና፣ ሓቂ ዘረባ፣ ቱ ማች ምሽ ኣለክን። ናይ ማተርያል ህዝቢ ይኮናን፣ ግን ከምዚ ከም ዘለዉ ከዓ ክትነግሮም ካ ጽቡቕ እዩ። እቲ ገንዘብ ሲ ኣብ ካልኦም የውዕልዎ ማለት እዩ፣ ንከምኡ ማለት እዩ። ኦኬ፣ ክቡራት ኣሕዋተይ፣ ኩል ግዜ ምረፂ ገለ ክብላኒ ከለዋ፣ ፍልይ ዝበለ እየ ድመርፅ ማለት እዩ። ሰብ ብዙሕ ዘይሓዞ ከምኡ ደስ ብለኒ። ባይዘወይ፣ ሓንቲ ካምፓኒ እዮም ኩሉ ሻዕ ድሰዱለይ ማለት እዩ። ኦኬ፣ እዚኣ ከዓኒ ተኸምስታት ትፈትዋ ኮንክን ኣብቲ ሓደ ቻነል ኣብኡ ሳብስክራይብ ግበራለይ ኢኽን። ከምስታት እየ ድገብር ኣብኡ ኣድቨርታይዝ ዝገብረሎም ገለ ማለት እዩ። ትሪኦ ኣለኽን ክቡራት ኣሕዋት፣ እቲ ፓተርን ናይ ሉዊ ቨተን ይቕንኦ ፍልይ ዝበለ ማለት እዩ። ኦኬ፣ ብጣዕሚ እየ ዝፈትዋ እዚኣ፣ ፍልይ ዝበለት እያ። መዕፀዊኣ ኣውቶማቲክ ማለት እዩ። ውሽጡ ከዓኒ ስዌድ እዩ። ክሳብ ሕጂ ኣይተጠቐምኩላን ዘለኹ፣ ግዜ ኣይረኸብኩን። ማሮን መንጠልጠሊ ኣለዋ ማለት እዩ። ከምቲ ዝበልኩን ኩሉ ግዜ ምስ ኣቑሑት እዩ ዝመፅእ። ኣውተንቲኬሽን ካርድ፣ ተሰርሓሉ ዓመተ ምህረት ኣለዎ፣ ኩሉ ኣለዎ። እዚ መንጠልጠሊ እዩ ማለት እዩ። I love this one. So cute. ዝኾነ ትገብሮ ትኽእል ኢኻ። ብፍላይ ንኦፊስ ስራሕ ገለ ትሰርሕ ተኾንካ፣ ኣብ ኦፊስ እንዲያ ንሰርሕ ነይረ። Beautiful. ሶ ነዚአን ለባማት ኣሕዋትና ምሽ ኣለዎ፣ ሓደ ሓደ ግዜ ኣፀቢቑ ክቡር ኣቑሑት ትገዝኣ፣ ተገድሽክን ከምስታት ከም ዘሎ ከዓ ክትፈልጣ ኢለ። ኦኬ። ኦኬ፣ ክቡራት ኣሕዋት፣ ኔክስት እዚኣ ከዓ ሽነል እዩ ማለት እዩ። ናይዚኦም ከ ከረፂቶም ፀሊም ምዃኑ ብጣዕሚ ፈትየዮ። እዚ ሽነል ቦይ ባግ ይበሃል። ኒው ሚድየም ይበሃል። ካብቲ ሚድየም ቁርትለይ ዕብይ ዝበለ ማለት እዩ። ሰንሰለቱ ክረዝን ክንዲ ማለት እዩ። ኦኬ። ሶ፣ በዚ ኢኻ ትኸፍቶ። ሓንቲ እያ ውሽጣ ማለት እዩ። ኣብዚ ስታይ ኣለዋ ሸርኔራ። ኩሉ ኣውተንቲኬሽን ካርድ ገለ መለ ኣለዎ። ዝተሰርሐሉ መዓልቲ መብዝሕትኡ ኣብ ኢጣልያን ኣብ ፓሪስን እዩ ተሰሪሑ። So I like this one. ኦኬ፣ ክቡራት ኣሕዋት፣ ትፈትዋ ተኾንክን ከምዚ ናይ ቦርሳ ገለ መለ ኣብቲ ሓደ ቻነለይ ፋሎ ግበራኒ፣ ሳብስክራይብ ግበራ፣ ምጻኻ ረኣያ። ኣብኡ ንዓኸትክን ኢለ ትግርኛ ዝዛረብ ኣብኡ ማለት እዩ። ኤደን ኣትሆም እያ ትበሃል፣ እታ ኦሪጂናል ማለት እያ። እዚኣ ካብኣ እየ ወሲደያ፣ ምክንያቱ ናተይ ሲግነቸር ስለ ዝኾነ። ኦ፣ ባይ ዘ ወይ ከዓኒ መርቸንዳይዝ ከ ኣለኒ። ኦኬ፣ ሓድሽ መርቸንዳይዝ ማልያ ገለመታት ዓዲ ገይረሉ ኣለኹ፣ ቸክ ግበሮ እየ። ኦኬ፣ ክቡራት ኣሕዋት፣ የቐንየልና። እዚኣ ከዓኒ ዋለት እያ፣ ጉቺ እያ። ከምዚ ኢሉ እዩ ዝመፅእ። ሶ ተደሊኻ ከምዚ ፓሪ ገለገለ ተኸይድካ ሰንሰለት ጌርካ ትሕዞ ማለት እዩ። ኣብ መርዓ ሕጂ ንዓና ፅቡቅ መርዓ ክትከይድ ከለኻ ከም ድላይካ ትስዕስዕ ገለ መለ ትስከፍኒ ኢኻ። እዚ ኣውተንቲኬሽን ካርድ ናቱ እዩ። ውሽጡ ቀይሕ እዩ። ኩሉ ዝተሰርሓሉ ታግ ገለ መለ ኣለዎ። ምክንያቱ ስቕ ኢሉ ቦርሳታት ኣይኮነን እዚ። እቲኦም ካምፓኒ እቶም ዓበይቲ እሶም እዮም ኣውተራይዝ ዝገብሮ፣ ኢድ ኣለዎ። ኣሎ ከምዚ ፌክ ኣሎ ዝሸጥ፣ እዚ ግን ከምኡ ኣይኮነን። ኦኬ፣ ሌዘር እዩ ባይ ዘ ወይ እዚ። ሓንቲ ካላ ብጣዕሚ ዝፈትዋ ሉዊ ቨታን ግን ኣቑሕተይ ሒዛ ኣላ፣ ታሕቲ እያ ደላ። ሶ ንታሕቲ ክኸይድ ስለ ዘይደለኹ ኣብዚ ስክሪን ከርእየክን እየ። ኦኬ። ኦኬ፣ ክቡራት ኣሕዋተይ፣ እዚኣ እታ ቦርሳ ዝበልኩኽን ናይ ብሓቂ እየ ዝፈትዋ። ብዙሕ ነገር እያ ትሕዘልካ፣ ኩሉ ግዜ ንሳ እየ ዝጥቀም። ሽማ ድሓኒ ዳሕረይ ፖስት ክገብረልክን እየ ኣብዚ ክስታይ፣ ንውሕ ኢሉ እዩ። ብዝተረፈ ግን ናይ ብሓቂ ካብቲአን ናተይ ፌቨሬት ማለት እያ። ካብ ኩሉ እቲ ፓተርን የንፀባርቕ ማለት እዩ ትሪኦ። ግን ኣብ ኩልኻ ጉሉሕ ካ ኣይኮነን። ሶ ኣብ ድላይካ ቦታ ሒዝካዮ ክትከይድ ኮምፎርተብል ይስምዓካ ማለት እዩ። ካብቲአን ዝፈትወን ቦርሳታተይ ሓንቲ እዚኣ እያ ማለት እዩ። ከምዚ ግዜ ወሲደ በብሓደ ዘርእየክን ዘለኹ ከዓኒ ጽቡቅ ጌርክን ክትሪኣ ኢለ፣ ካልእ መዓልቲ ድሓን ግዜ ምስ ረኸብኩ ኣምፅኤ ባዕለይ ከርእየክን እየ ውሽጣ ገለ መለ።